بعل ጥምቀት لومي 19 ጥሪ ኣመላ ሃገር ብልዑል ማዕረግ ተኸቢሮም بدرجة هجر أبي كتم أسمراء زتخيل سنة سرعة استخدتله برهان عند مسكال تبصب اللوم بعل تمكات لومي 19 ጥሪ ኣመላ ሃገር بخبز بلد دمكات تخبيرو أب كتم أسمراء استخيل بأشحاد زقصور مؤمنان أبستساتفو سنة سرعة بدرو تابوتات كاب كلن أبيات كريستيان بمؤمنان تسنيم أب بهرة تمكات كحضرون كلو بمزمران بعل ترى دبرن بحبرة ولود كهنة استوكلو سباخا دحر مكياد بمرحنة والناس صحفي قدس سينودوسن باباس زوبا مأكلن بوصو أبونا بطرس قداسي براكين أستمهرون توهيبو بدحرزي ጸሎተ ማህሌት ክበጽሕ ምስ ሓደረ ሎምኑኮ ብመርሒነት ብፁዕ ኣቡነ ጴጥሮስን ሊቃውንትን ኣብ ዙርያ ባህረ ጥምቀት ቅዳሴን ጸሎተ ወንጌልን ዓሪጉ ኣብቲ ጽምብል መምህር ኤልያስ ሃብታይን ታሪኻዊ መጻጻ በዓል ጥምቀት ዝምልከት ስብከት ኣስሚዖም ብመርሒነት ብፁዕ ኣቡነ ጴጥሮስ ብፁዓን ጳጳሳትን ሊቃውንትን ባህረ ጥምቀት ተባሪኹ ናብ ህዝቢ ምስተነጽገ ድማ ካህናት ነቲ በዓል ዝምልከት ዜማ እናስምዑ ኣስረጊጾም ኣብ መወዳእታ ቡራኬ ምስተዋሃበ ታቦታት ብምእመናን ተሰንዮም ነናብ ደብሮም ተመሊሶም ኣብቲ ስነ ስርዓት ኣካይደ ስራሕ ዞባ ማእከል ኣቶ ዘርኢ ተወልደ ብርሃንን ካልኦት ላዕለዎት ሰበስልጣን መንግስትን ዕዱማት ኣጋይሽን ተሳቲፎም ነይሮም ነበርቲ ከተማ ባጽዕ ጽምብል ብሩራዊ ኢዮቤልዩ ስርሒት ፈንቅል ንምድማቕን ተሳተፍቲ ንምእንጋድን ምድልዋቶም ኣብ ምጽፋፉ ከም ዝርከቡ ገሊጾም እቲ ጽምብል ብደም ሰዋትና ንዝመጽእ ግምጃ ናጽነት ብልምዓትን ዕብየትን ክንስልም ቃልና ንሕድሰሉ ብሩህ መጻኢና እነማዕድወሉን ምዃኑ ድማ እዮም ዝሕብሩ ፍሩዊን ፍጹም ኣዘራሪባቶም ኣላ ጸብጻቡ ይስዕብ فنقل جرا ملو برهان اب تحزز بالتيما زخري بروراوي يبيلو سرحيت فنقل بدمقات نمتنبالن اتغيا ارتراو تاريخ حزيل وزلو ملأختين اولودوتات نمسجارن سفيح مدلوات اب زكايدلو زلوان نبرت ختما باطع نتتنبل نمدماغن اغايشون بغبو نمنغادن ككايدوت انح مدلوات اب درجه متصفاف كم زركو بحبيرام ازي حزب باطع بطعمي بزعبا غاشا مقبل صبوق تمكرو يدلو غاشا قبلكاي بطعمي بعل كمزي حجي غزي فنقل كوين ديكونس ولا بكال غزيون تقبل غاشاي حزبي نزي غاشا زي انغاتكا نفس وكف زوبا ابز ختما باص ابز زوبو كله غاشا انغدي داسات تسريحو ابز زوبو اغاشك انغدي نتم بحج ولود خا نزا هاجرزي كندي مسواعت تخفيل الله ابي نيرا ابي بصحه نابين خيد علينا إذا كل زي ساتهم زوار سويو حضرتهم زحلفوا خا أنا بوجني تكبر عليه زميل التزخري لباس واتنا جهدن مكبر زعتنا مبتاع أن حدث له عقاد عمي زبولتهم نبرتي كم تي باب حرنة مخفاز تخيده وهد قالتي مدرخ كتبه وحويت نمرقاتون دلونتهم نزبر خوتيت الرقاقيتهم تجدد العهد لمزيد من العمل والجهد والتفاني والتكافؤ ووحدة الشعب للرئيناتو أبتن بلاد رايزي كونه قاشانا يمقبال باهلي ملالي حزب باطع مخانو بمحباركا أبزرزين يزخر اوان نزحبن باهلي زب مقلاح كما وداسات بمتكال تريتن تبعان كتما بمعقابن أقايشوم نمانقاد دلوات كم زلو قاليتهم نبرت ختما باطع موداتات انبل زخري براو يبيلي سرحيت فنكل وطيت نايتوم ابداق مهنت او سرحات زي سلاسلنا يم عمامات ابن نستمغرولو زلنا اوان بتحده بستخايده لمعاتاو مدبات بروح مصاينا بن معدولو حدش مدرخ دما بتخالق يتنبل مهلاو فلينت كم زلو بمتكاس زوبا سمينا وقيح بحري ابوان برتاو قالسي سفاحت متقعتا استخايدلو زوبا خم مخانه مدن ابزي 25 عامتات كاب درجه فطم عنوات نابزه تصفو درجه معباله تسغاغيرو مهلاو وطيت نايتيز تخايده وهود سراح كم زخونه غنزيبام انا عبير اوتي دراين نويح قادري اني اشتمر اي جايو جانا احنا تسقامات حليف يودينا هنا متاحت كل صريات تسريحي ديغاتات تسريحي بويز قد يسرحلنا ديغا منقسنا سريحات يا سميحه كل حزب تماهيره حج صقمنا تودي درايننا سبك عليك سلاماين بالك سناين بال كلها انا بحبر كنا نسرح حزبينا سميحه تدعبي ممرقتا ناس درانا لنا بالرقاتنا
سمامعنا كلنا نخيد نخا خوينو نشتي خوينو سنه ኣብ ዝተፈላለየ ዓውድታት ንዝርከብ ዓቕሚ ሰብ ንምምዕባል ብዝግበር ዘሎ ፃዕሪ ቤት ትምህርቲ ተሓጋገዝቲ ነርስ ባረንቱ ን7ይ ግዚኣ 48 ተምሃሮ ኣመሪቓላ ተመረቕቲ ብዝቐሰምዎ ሞያ ጥዕና ሕብረተሰቦም ኣብ ምርጋፅ ኣበርቲዖም ክሰርሑ ቃል ኣትዮም ኣለዉ ወኪል ኤሪና ኣካል መብራህቱ ንዘዳለዎ ፀብጻብ ሄኖክ ክፍለ ሚካኤል ቤት ትምህርቲ ተሓጋገዝቲ ነርስ ባረንቱ 36 ደቂ ኣንስትዮ ዝርከቦም 48 ተምሃሮ ብ17 ጥሪ ኣብ ከተማ ባረንቱ ኣመሪቓም ኣብቲ ስነ ስርዓት ዳይሬክተር ታ ቤት ትምህርቲ መምህር ቶማስ ዘርማርያም ኣብ ዘስምዖ ቃል ሰልጠንቲ ብክልሲ ሓሳብን ግብርን ንልዕሊ 10 ኣዋርሕ ዝቐጸለ ጽዑቕ ትምህርቲ ከም እተኸታተሉ ጠቒሶም ሚኒስትሪ ጥዕና ንዝቐመጦ መለክዒ ብብቕዓት ከም ዘማሉ ብምሕባር ኣብ ምርጋጽ ውሕስነት ጥዕና ሕብረተሰቦም ብዝለዓለ ደረጃ ክሰርሑ ዘለዎ ጽኑዕ እምነት ገሊጾም ኣዋሃዲት ኣብያተ ትምህርቲ ተሓጋገዝቲ ነርስ ኣብ ዞባታት ሲስተር ቅዱሳን ኣብርሃ ወገና ሚኒስትሪ ጥዕና ብቑዓትን እኹላትን ሞያውያን ጥዕና ኣብ ኩሉ ደረጃታት ንምርጋጽ ልዑል ወፍሪ ይገብር ከም ዘሎ ብምጥቃስ ቤት ትምህርቲ ተሓጋገዝቲ ነርስ ባረንቱ ክሳብ ሕጂ 754 ሞያውያን ብምምራቕ ትካላት ጥዕና ዝጠልቡ ዓቕሚ ሰብ ኣብ ምምላእ ዓብዪ ኣበርክቶ ትገብር ከም ዘላ ኣረዲኣም ኣብ ሚኒስትሪ ጥዕና ጊዜያዊ ሓላፊ ክፍሊ ፖሊሲ ውጥንን ምምዕባል ዓቕሚ ሰብን ዶክተር ብርሃነ ደብሩ ድማ ሞያ ኣላይ ሕማም ኣብ ኣገልግሎት ሕክምና ክቡርን ዓቢ ቦታ ዝውሃቦን ምዃኑ ብምምልካት ተመረቕቲ ኣብ ጥዕና ሕሙማት ዘለዎም ዕዙዝ ኣበርክቶ ብምስትብሃል ዓቕሞምን ብቕዓቶምን ጥዕናዊ ኣገልግሎት ሃገርና ኣብ ምምሕያሽ ኣብ ዝካየድ ፃዕሪ ግቡእ ተርኦም ክጻወቱ ኣዘኻኺሮም ወኪል ተመረቕቲ ኣብ ዘስማዓቶ ቃል ብልዑል ወጻኢታት ንዘምሃሮም መንግስትን ሕብረተሰብን ብግብራዊ ስራሕ ክሕሱን ዓቕሞም ብምዕባል ዓጸፋ ክሰርሑን ቃል ኣትያም ኣብ መወዳእታ ጸብለልታ ዘርኣዩ ካብ ኢድ ዋና ኣካየዲ ስራሕ ምምሕዳር ዞባ ጋሽ ባርካ ኣቶ ዑመር መሐመድ ሽልማት ክዕደሉን ከለዉ ተመረቕቲ ብሓፈሻ ካብ ጊዜያዊ ሓላፊ ክፍሊ ፖሊሲ ውጥንን ምምዕባል ዓቕሚ ሰብን ሚኒስትሪ ጥዕና ዶክተር ብርሃነ ደብሩ ወረቐት ምስክር ተቐቢሎም ኤርትራዊ አትሌት ተክለማርያም መድሕን ትማሊ ሰንበት 18 ጥሪ ኣብ ስጳኛ ኣብ ዝተኻየደ መበል 33 ኣህጉራዊ ውድድር ጉያ ሞረር ደኢታሊካ ቀዳማይ ብምውፃእ ኣብ ውሽጢ ሰሙን ካልኣይ ዓወት ብምምዝጋብ ደሚቖም ኣብዚ ሓያላት ኬንያውያንን ኡጋንዳውያንን ዝርከብዎም ስሙያት አትሌታት ዝተሳተፍዎ 10.8 ኪሎ ሜትር ዝሸፈነ ህልኽ ዝመልኦ ውድድር አትሌት ተክለማርያም ነቲ ካልኣይ ዝወፀ ኬንያዊ ጃይሩስ ብሬክ ብ11 ካልኢት ብምቕዳም 32 ደቂቕን 27 ካልኢትን እዩ ተዓዊቶም እቲ ውድድር ዝናብ ጭቃን ሓያል ንፋስን ኣብ ዝዓብለሎ ኩነታት ኣየር ብምክያዱ ኣዝዩ ጽንኩር ከም ዝነበረ ብመርበብ ኣህጉራዊ ውድብ ኣትሌቲክስ ዝተዘርግሐ ዜና ኣፍሊጦም ኤርትራዊ አትሌት ተክለማርያም መድሕን ዝሓለፈ ሰንበት 11 ጥሪ ኣብ መበል ሱሳ ኣህጉራዊ ውድድር ጉያ ሞሮር ሳን ሰባስቲያን ስጳኛ ንሳልሳይ ተኸታታሊ ዓመት ዓወት ምምዝጋቡ ይዝከር ኣብቲ ውድድር አትሌት ተክለማርያም ንውድድሩ ብ30 ደቂቕን 45 ካልኢትን ብምፍጻም ምስቲ 47 ዓመታት ከይተደፍረ ዝጸንሐ ክብረ ወሰን ከም ተመዓራረየ መርበብ ሓበሬታ ያፍ ምግላጹ ይፍለጥ